ካው ኣባይካ ይታስኖ ኣዜማ ዋደቅ ሓላ ኣግሓማ ሓየት እንተሃዜማ። ሓየት እንታ ሓየት እንታ ሓየት እንታ ዓውቴካ ትገብር። ከማ ከማ ክማንዋይ ካረፈዩ ደሻባይ ወትፋይ በተት መንዳላይ። ድሕሪ ራብዓይ ወራር ካልእ ስልቲ ክተኣታተው ወሲኑ። ናይ ርሑቕ ከበባን ቀረባን መደብ ስኢሉ። ነቲ ኣብ መንጎ ራብዓይን ሓምሻይን ወራር ናይ ሰለስተ ወርሒ ዝፈጠሮ ግዜ ጋግ ኣተሓሳስብኡን ናይ ምግባር ዓቕሚ ኣተሓሳስብኡ እናተቐየረ ምድላዋት ክገብር ከም ዘለዎ ተረድአ። ድሕሪ ሰለስተ ወርሒ ኣብ ፍርቂ ናይ ወርሒ 7 ሓምሻይ ወራር ኣበጊሱ። ውግእ ወይ ወራር ቅድሚ ምምፅኡ፣ ቅድሚ ወራር ትገብሮ ምድላዋት ኣብ ሰራዊትካ ንሱ እዩ እቲ ማዕረ ክንደይ ምድላዋትካስ ኣብ ግብሪ ውዒሉ ኣሎ ክትፈልጥ ኣብቲ ሰራዊትካ ቅድም ኢኻ ትፈልጦ። ውግእ ሲ ቅድሚ ውግእ እዩ ውግእ ዘሎ። ኣብኡ ኢኻ እቲ ፃዕሪ ዝግበር፣ ዝሓየለ ፃዕሪ ዝግበር ቅድሚ ውግእ ዘሎ ኩነታት። ጎስጓሳት ናይ ትምህርቲ ድዩ፣ ናይ ስፖርት ድዩ፣ ናይ ባህሊ ድዩ፣ ኣብ ዘሎ ልዩ ላዕልን ታሕትን ላዕልን ታሕትን ናይ ምባል ነቲ ትደልዮ ዘለኻ ነገራት ብዝቐለለ። ንኣብነት ሕጂ ከምዚ ኣብ ግዜ እቲ ሕጂ ዝመፀ ይምፃእ ወራሪ፣ ኣብ ባርዕ ሰውራ ሓራሪ ክብል ከሎ ከም ደርፊ ትሓስቦ ከለኻ ቀሊል ኣይኮነን። ሙሉእ ዘይግዱል ድልዋት ኢና ዝመፀ ምፃእና ዝብል ዓይነት። ድሕሪ ራብዓይ ወራር፣ ናይ ጸላኢ ኣተሓሳስባ ብመጠኑ ሓድሽ ነገር እዩ መጺኡ። ንግንባር ናቕፋ ብቐሊሉ ክትጥሕስ ከም ዘይክእል፣ ካልእ ስልቲ ናይ ውግእ ክጥቀም ከም ዘለዎ፣ ኣብቶም ዝሓለፉ ወራራት እንተርኢና ብዙሕ ናይ ርሑቕ ከበባን ናይ ቀረባ ከበባን ከም ሓደ ስልቲ ናይ ውግእ ይጥቀም ነይሩ እዩ። ኣብዚ ራብዓይ ወራር ብኸምዚ ምስ ፈሸለ ግን፣ ምስ ፈሸለ ከዓ፣ ናይ ርሑቕን ናይ ቀረባን ከበባ ኣብ ልዕሊ ግንባር ናቕፋ ከም መደብ ሒዝዎ ማለት እዩ። ኣብ መንጎ እቲ ጋግ፣ ኣብ መንጎ ራብዓይን ሓምሻይን ብዙሕ ኣይነበረን። ክልተ ወርሒ ድየን ዋላ ሰለስተ ወርሒ ይመስለኒ፣ ወርሒ 7 ስለ ዝጀመረ እቲ ሓምሻይ ወራር ማለት እዩ። ቅድሚኡ ካይበለ ግን ካብታ ዝበልካ ኣብቲ ድፍዓት ተንቀሳቒስና ንገብሮ ነገር ኣይነበረን፣ ቀዋሚ ስለ ዘሎ። ጸላኢ ከዓኒ ጌና ድልዱል እዩ ዘሎ፣ መንእሰይ ስለ ዘሎ ብዙሕ እንታሽሙ ኣባልናን። ኣብ ድሕሪ መስመር ግን፣ ወተሃደራዊ ምንቅስቃስ ህዝባዊ ግንባር ልኡም ኣይነበረን፣ ንጡፍ እዩ ነይሩ። ንጡፍ ስለ ዝነበረ ኣብ ድሕሪ መስመር እንተ ብሃንዳሳ እንተ ብካልእ ኣገባብ ብኣሃዱታት ይካየድ ነይሩ እቲ ውግእ። ሓይሊ ጸላኢ ዝደኽመሉ ኩነት ይፍጠር ነይሩ። ንግንባር ጥራይ፣ ኣብ ግንባር ጥራይ ተገቲርና ስቅ ኣይበልናን። ብኩሉ ነገር ተወናጫፊ ሓይሊ፣ ካብ ምዕራብ ንምብራቕ፣ ካብ ምብራቕ ንሰሜን፣ ካብ ሰሜን ንደቡብ ኮይዱ ዘጠቅዕ ሓይሊ ዓቕሚ ሰብ ጸላኢ ዘለምስ ተግባር ይግበር ነይሩ። ናይ በዓል ካልኣይ ወራር፣ ሳልሳይ ወራር፣ ራብዓይ ወራር ኣብኡ ደፍሸልናዮ። ብኸምኡ ክዕወት ከም ዘይክእልሲ ዳርጋ በጺሕዎ ጸላኢ ከዓ ካልእ ሜላ ተጠቒሙ ማለት እዩ። እቲ እዋን ትሽዑ ቀጥታ በቲ ፊትና ክንዲ ዝመጽእ ብኩሉ ክመጸና ንዓና ብኩሉ በቲ ፊት ከም ቀደሙ ክመጽእ ከሎ ብምሉኡ ካብ ቤት ሕመድ ጀሚርካ እቲ ግንባር ቤት ሕመድ ዝብሎ ዘለኹ እዚ ናይ በዓል ንሮራ መንሳዕ ዝድይብ፣ ንሮራ ሓባብ ዝድይብ እንድዩ። እዚ ናይ በዓል ሳልፈር ከዓኒ ንናሮ ዝርኢ ጎቦታት እዩ ብርጌድ 58 ዝነበርዎ። ሕጂ ንናሮ ወገን ግን ዳሕራይ ስዒቡ ዝመፀ ድሕሪ ሻድሻይ ወራር ግንባር ዝኾነ ግን እዚ በዓል ግንባር መንዳዓት ንብሎ ዝነበርና ግን ቦታ ናፃ እዩ ነይሩ ሽዑ። እዚ በዓል ዓገት ገለ መለስ ብቱኽ እዩ ነይሩ። ምስ ሰሜናዊ ምብራቕ ሳሕልሲ ምትእስሳር ኣይነበሮን። ከፋት እዩ ነይሩ መንጎና። ሕጂ ብኸምዚ ዝመፀ ንሰን ነዚ ፅኒዐን ሓደ ሓደ ከዳዓት እውን ነይሮም እዮም ሽዑኡ ኣብቲ እዋንቲ። ብእኡ ቦታ ክፉት ከም ዘለዎ ብኡ ተጠውየን ሕጂ ከምዚ ኢለን ንደጀን ኣትየን ፕላስ ንናቕፋ ስታይ ንምግባር እቲ ዕላማ ነይሩ። ሕጂ ብኡ ሓያል ሓይሊ መፂኡ፣ በቲ ግንባራት ከዓ ብኩሉ መፂኡ። ሕጂ ካብዚ ከመይ ኢልካ ነዚ ንዓና ንምምጣጥ ሓሲብዎ ዘሎ ግንባር ቀልጢፍካ ተዓፃፂፍካ ተፍሽሎ እቲ ምስታይ ምስ መፀ ኣብ ሓፃር ግዜ ሓምሻይ ወራር ከዓ ምስቲ ተዳሊና ዝፀናሕና፣ እቲ ተመክሮ ደሊብናዮ ዝፀናሕና፣ ንሰን እንታይ ይገብራ፣ ንሕና ከ እንታይ ክንገብር ኣለና? ንሕና ኣብ ምክልኻል ኢና ዘለና፣ ሰን ግን ገና ኣብ መጥቃዕቲ እየን ዘለዋ። ስለዚ እቲ ዝሓለፈ ተመክሮታት ተደሊቡ ዘሎ ከመይ ጌርና ዋላ የማን ይኹን ፀጋም ይኹን ክመጣና እንተደልየን ከመይ ጌርና ክንከላኸሎ ከም ንኽእል ርዱእ ስለ ዝነበረ ግን ከዓ ሃንደበትነት እየን ተጠቒመን። ነዚ ሃንደበትነት እዚ ግን ካብቲ ግንባርቲ፣ ካብ ናቕፋ፣ ካብ ሰሜናዊ ምብራቕ ሳሕል ስሒብካ ከዓ ቀልጢፍካ ተዓፅዩ፣ ቀልጢፍካ ተቆፅዩ። ድሕሪኡ ውጥናት ኣምፂኡ ፀላኢ ከዓ መሊሱ ከዓ ሰርዕ ከጥቅዕ ገና ናቕፋ ክሕዝ ዝብል ስለ ዘሎ መሊሱ እቲ ዕሪፍናሉ ዝፀናሕና ዓመት ድዩ 6 ወርሒ ድዩ ፀኒሑ ዓቕምታቱ ተዓራርዩ ስትራተጂኡ ኣመሓይሹ መጥቃዕቲ ይወስድ ማለት እዩ። ኣብቲ እዋን እቲ ሕጂ ን40 ደቂቕ ዝኸውን እቲ ብረት ስቕ ኢሉ ዘኒቡ። ስቕ በሉ፣ ኣብ ዘለኹም ድፋዕ ጥራሕ ኣፅንዑ፣ ኣይትውፁ። ከምዚ እንዳገበረ ዝድይብ ሓይሊ የለን። ምክንያቱ እቲ ደብዳብ ንክልቲኻ እዩ ክሃርመካ። ኣብ መጨረሻ ድሕሪ 40 ደቂቕ ኣቢሉ ዝኸውን ይፀንሓኒ እዩ ዝብል ሓይሊ ወይ ትንፋስ ዘለዎ ፍጡር ሲ ክፀንሕ እዩ ዝብል ኣይገመቱን። መራሕቲ ኩናት ናይ መኮንናት ናይ ደርጊ ስቕ ኢሎም ብረቶም ኣልዒሎም ከምዚ እንዳበሉ ጥራሕ እዮም ይመፁ። ሳንጃ ብኣፈሙዝ ኣግባና ግባ ጥራሕ እዮም ዝብሉ። በቃ ብሳንጃ ጌርካ ነቲ ዝተረፈ ሓራርዶ እምበር፣ እንታይ ሽሙ ፍጡር ሲ ክፀንሓካ ኣይክእልን እዩ እንዳበሉ እዮም ዝድይቡ ነይሮም። ናቕፋ፣ ናቕፋ። ሓምሻይ ወራር ኣብ ግንባር ናቕፋ ብዘይካቲ ብቐዋሚ ዘካይዶ ዝነበረ ፈተነ ብየማንን ጸጋምን ክልተ ክንፊ ከፊቱ። ጸጋማይ ክንፊ ሓድሽ ሓይሊ ንኡስ 503 ለ ግብረ ሓይል ኣብ መንጎ ግንባር ናቕፋን ግንባር ሰሜናዊ ሳሕልን ዝጸልው እዩ። ካብ ባጽዕ ተበጊሱ በፍዓበት፣ ፈልከት፣ ደብዓት ንሳልሳይ ግንባር ደብሪ ጥሉል ኣግራዕ ንምእታው እዩ። ኣግራዕ መስመር ናቕፋን ደጀንን እዩ። ንኣግራዕ ቆሪጹ ንናቕፋ ትሕቲ ቁጽጽር ምእታው እዩ። የማን ግንባር ብወገን ኣርሓጸትን ሓሽፈትን በዓል ሰውራ ክመጥጥ ፈቲኑ። ውግእ ሰፊሑ። ኣብ ግንባር ናቕፋ ተመሳሳሊ ቀጻሊ ጸቕጢ ነይሩ። ቀሊል ፈተነ ኣይነበረን። ብሳልሳይ ግንባር ክኽፈት ከሎ ሓደ ንኡስ ግብረ ሓይል ካብ 4500 ክሳብ 4900 ይበጽሕ። ጸላኢ ናይ ምግባር ዓቕሙ እውን ኣተሓሳስብኡ እናተቐየረ፣ እቲ ቅድም ወራር ከበግስ ከሎ ብቐሊሉ ክበጽሖ፣ ክሃርሞ ዝደሊ ሸቶ ክሃርሞ ከም ዘይክእል እናተረድአ ስለ ዝመጸ፣ ምድላዋት ክገብር ከም ዘለዎ ስለ ዝተረድአ፣ ዳርጋ ንሓደ 3 ወርሒ ዝኸውን ድሕሪ ምጽናሕ፣ ኣብ ፍርቂ ናይ ወርሒ 7 ንሓምሻይ ወራር ኣበጊሱ ማለት እዩ። ሕጂ ሓምሻይ ወራር ኣብ ግንባር ናቕፋ ብጀካቲ ብቀዋሚ ግንባር ከም ዘለዎ፣ ከምቲ ናይ ቀደም ሕጂ ዝገብሮ ዝነበረ ፈተነ፣ ብክልተ ክንፊ፣ ብጸጋማይን ብየማናይን ክንፊ። ብጸጋማይ ክንፊ ብመሰረቱ ሓድሽ ሓይሊ፣ ሓደ ንኡስ ግብረ ሓይል ማለት እዩ። 503 ለ ግብረ ሓይል ዝበሃል ኣብ መንጎ ግንባር ናቕፋን ግንባር ሰሜናዊ ሳሕልን ብቐረባ ከዓ ንግንባር ናቕፋ ዝጸሉ ኮይኑ፣ ካብ ባጽዕ ተበጊሱ በፍዓበት ገይሩ፣ ካብ ኣፍዓበት ብፈልከት ብግራትን ደብዓትን ኣትዩ ንሳልሳይ ግንባር ንብሎ ደብሪ ጥሉል፣ ካብ ደብሪ ጥሉል ከዓ ንኣግራዕ፣ ኣግራዕ ከዓ መስመር ናቕፋን ምስ ደጀን መራኸቢ ስለ ዝኾነ ንዕኡ ምቑራጽ፣ ነዚ ቆሪጽካ ከዓኒ ናቕፋ ኣብ ትሕቲ ቁጽጽር ምእታው ተበጊሱ ማለት እዩ። ብየማናይ ክንፊ ብወገን ኣርሃጸትን ሓሽፈትን ንብሎም ቦታታት ናይ በዓል ስዋራ ክመጥጥ ፈቲኑ ማለት እዩ። ስለዚ እቲ ውግእ ሕጂ ሰፊሑ መልክዑ ቀይሩ። ኣብ ግንባር ከዓ ብተመሳሳሊ ከምኡ ዓይነት ጸቕጢ፣ ከምቲ ናይ ቀደሙ ራብዓይ ወራር ዝገብሮ ዝነበረ ቀጻሊ ጸቕጢ ማለት እዩ። ሓደ በዚ ካብ ሓሬና ተበጊሱ፣ ካብ ደንደን ተበጊሱ ብሩባ ምዖ ንናቕፋ ምእታው፣ ካልእ ብጽርግያ፣ ሳልሳይ እውን በዚ ናይ ጸጋም ናይ ረሃጸት እውን ምግፋሕ። ብዓብዩ ኻ ዝዓበየ ኣግራዕ በዚ ሰሜናዊ ምብራቕ ናይ ናቕፋ እዩ። ብኣግራዕ ከዓኒ ሓደገኛ ዝኾነ ዓቢ ሓይሊ ምጽኡ ናቕፋ ብድሕሪኣ ንምቑራጽ ካልእ መጥቃዕቲ ወይ ከዓ ወራር ኣካይዱ ማለት እዩ። ስለዚ ኣብዚ እዋን እዚ ንህዝባዊ ግንባር ኣዋጣሪ እዩ ነይሩ። ብዝኾነ ግን ኩሉ ግዜ እንተ ደኣ እቲ ኩነታት እንዳገምገምካ እንታይ ክመጸካ ክእል እንዳሓሰብካ ትኸይድ ኮንካ ንኩሉ ክትተዓጻጸፈሉ ትኽእል ኢኻ። ስለዚ እዚ ኩነታት እዚ ምስ መጸ ምስ ተቐልቀለ ካብዚ በግራዕ ውሑድ ዓቕሚ እዩ ነይሩ። ስለያታት ገለ እየን ነይረን፣ ነታ ዝነበረ ሓሳይ ክዓግዝ ዝኽእል ኣይኮነን። ኣብቲ ናይ መጀመርያ ሓንቲ ሓይሊ ነይራ፣ ኣብኡ እቲ ሓይሊ ዝፈጸመቶ ታሪኽ ነቲ ክስታይ ክነውሓና እዩ። ኣብኡ ዝወዓሉ እውን በብመድረኹ ገልጽዎ። መሪር ኩናት ኣካይዳ ነቲ ዓቕሚ ኣብኡ ኣዳኺማቶ እያ። ድሕሪኡ ካብዚ ግንባር ናቕፋ ተዋፅአን ዝኸዳ ኣሃዱታት መሪር ውግእ፣ ኣዝዩ ደማዊ ውግእ ኣካይደን። እቲ ዝነበረ ብኣግራዕ ሓምሻይ ግንባር፣ ሳልሳይ ግንባር ኢልና ኢና ፀዊዕናዮ። ብኡ ኣትዩ ዝነበረ ፀላኢ ሙሉእ ብሙሉእ ተደምሲሱ፣ ዋላ እቲ ኣዛዚ ናይቲ ግንባር እውን ጀነራል ካሳ ገብረ ማርያም ዝበሃል እዩ፣ ኣብኡ ተቐቲሉ ማለት እዩ። ኣብ ርእሲ ኣብ ቀዋሚ ድፋዕ ኣብቲ ግንባር ብክልተ ግብሪ 506ን 508ን ንኡስ ግብረ ሃይል ተደሪቡ። ሓደ ንኡስ ግብረ ሃይል 10 በራጊድ እዩ ዝሓቆፍ። ናይ ሓምሻይ ወራር ናይ ሰራዊት ኣደልዲል እዩ። ከቢድ ወጥሪ እዩ። ካብ ቀዋሚ ግንባር ክልተ ኣሃዱታት ስሒብካ ናብቲ ከበባ ክኸይድ ስለ ዝነበሮ ኣሃዱታት ተሰዲዱ። ህዝባዊ ሰራዊት ኣብ ቀዋሚ ግንባር ጸቕጢ እናተገብረ ኣብ ሳልሳይ ግንባር ዘየዳግም ደምሳሲ ኹናት ከፊቶም። ነዚ ኣሰላልፋ ናይዛ ኣሃዱታት እዚ ኩሉ ዕላምኡ ናቕፋ በይን ትተሓዝ፣ ከመይ ጌራ ትተሓዝ እቲ እንታሽሙ። እቶም ክልተ 506ን 508ን ብፊት ናቕፋ ብጽርግያን ብኣርሃጸት ክሕዙ ከለዉ ናቕፋ ንምጥሓስ ወይ ንምእታው፣ እዚ 503 ዝበሃል ግብረ ሃይል ግን ብሳልሳይ ግንባር ፍንትት ኢሉ ብፈልከት እቲ ሳልሳይ ግንባር ጎቦ ናይ ደብረ ጥሉል ወይ ኣንደብ ዝበሃል ወይ ገለድ ደብረ ገለድ ዝበሃል ኣብኡ ደይቡ ንኣግራዕ ክወርድ እዩ ነይሩ መደቡ። ከምኡ ከዓ ገይሩ ነይሩ። እዚ ግን ብዙሕ እንታሽሙ ኣይቀጸለን። ቀልጢፉ እቲ ተፈንቲቱ ብሳልሳይ ግንባር ዝመጸ ሓይሊ ካብ ግንባር ሰሜናዊ ምብራቕ ሳሕል ረዳት ካብ ናቕፋ ከዓ ከምኡ ስለ ዝኮቶ ሓንቲ ክገብር ኣይከኣለን። ድፋዓትና ኣመሓይሽና ጸኒሕና። ኣዝዩ ካብቲ ዝነበሮ ብቕድሚት ካብ ግዜ ናብ ግዜ ተምኮር ኢኻ። ካብቲ ክብደት ናይቲ ቀዳማይ ተራእዩ ድፋዕ ብላዕሊ ዝነበረ ዝባን ዝነበረ ዝያዳ ንምህራም ቃልዕ ስለ ዝኸውን እቲ ላዕሊ ብቕድሚት ንግበሮ ዝያዳ እውን ክንቆጻጸር ትሕቴና ሲ ካብ ቀረባ ክንቆጻጸሮ ምእንቲ ካብቲ ድፋዕ ብቕድሚት ጌርና ክሳብ ታሕቲ ድፋዕ ዘሎ ጸላኢ ዘሎ ቦታ ጽቡቕ ከም ንቆጻጸሮ ብኡ ኢና ሰሪሕና ጸኒሕና። ኣብዚ ሕጂ ከቢድ ስራሕ እዩ ተኻይዱ። ከናሊታት እዩ ሓጺሩ። ሕጂ እቲ ከናሊታት መዕቆቢ ኣዚና ኢና ጌርና ተጠቒምና ኢና ማለት እዩ። ጁባታት ዘለዎ ጽቡቕ ካብ ግዜ ናብ ግዜ እውን እንዳተቐያየረ እዩ ዝኸይድ ድፋዕ። ይቕየር እዩ። እንደገና መቆጻጸሪ ቦታ ንቕድሚት ዘቆጻጽረና እውን ዝሓልፍ ጋንታታት ኣለዋ፣ መሳርዕ፣ ጉጅለታት ንዐን ዝበሃል እውን ዝስራሕ ከምዚ ተጠቒምና ስለ ዝጸናሕና ነቲ ክብደት ናይ ሓምሻይ ወራር ግን ኣብዚ ብቐሊሉ ነፍስና ኣድሒንና ካብ መውጋእቲ ብዝሒ ኣዝና ኣውሒድና ንጸላኢ እውን ብቐረባ ክነጥቅዖ ክኢልና። ሕጂ ቦምባታት ተኸፊቱ ኩሉ ተዳልዩ እዩ። ኣቕንዕ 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 ኣቢልካ ሕጂ እቲ ዝተጸበይዎ ንሕና ክንመውት ከም ዝብለካ ፍጡር ክጸንት እዮም ተጸብዮም። እቲ ዓቐብ ድኻም ምስ ነበረ ቅርብ ምስ በሉ ኣብኣ ከለኻ ቡምባ ንቡምባ ኢኻ። ኣንጀቴ እናቴ ትኸ ዝብል ነበረ። ኣደየ፣ ኣንጀቴ እናቴ ጭቁነኝ ክሳብ ከምኡ ዝብሉ ነይሮም። ሽዑ ከረብረብ ኮይኖም ንታሕቲ። ናብቲ ካብ ግንባር ሰሜናዊ ሳሕል ሓደ ቦጦሎኒ ተደሪቡ፣ ካብ 14 ክሳብ 28 ናይ ወርሒ 7 ብዝተኻየደ ውግእ፣ እቲ ንኡስ ግብረ ሓይል ሙሉእ ብሙሉእ ተደምሲሱ። ኣዛዚኡ ብርጋደር ጀነራል ካሳ ገብረ ማርያም ተቐቲሉ። እዚ ንጸላኢ ዓቢ ሻቕሎትን ክሳራን ዝፈጠረ እዩ። በእምርኡ ዓቢ ነገር ተፈጢሩ። ክሓስብን ጽንዓትን ብቕዓትን ህዝባዊ ሰራዊት ዝረኣየሉን ዝተማህረሉን ውግእ እዩ ነይሩ። ሳልሳይ ሙሉእ ብሙሉእ ምስ ተደምሰሰ፣ ኣብ ቀዋሚ ግንባር ብዘይ ዝኾነ ለውጢ ምስ ተደምደመ፣ ብወገን ተጸፊዑ ስለ ዝተመልሰ፣ ጸላኢ ብዘይ ዝኾነ ለውጢ ብዘይካ ክሳራ ከቋርጾ ተገዲዱ። ሳልሳይ ግንባር ዝኸፍት ዘሎ ሓደ ሙሉእ ንኡስ ግብረ ሃይል እዩ። ከባቢ 4500 ክሳብ 4900 ዓቕሚ ዝነበሮ፣ ዓቕሚ ሰብ ዝነበሮ ሓይሊ እዩ ዝድረብ ዘሎ። ኣብቲ ቀወምቲ ግንባራት ምናልባት ዘይጠቐስናዮም ወይ ብኣሃዱታት ደረጃ እንተርኢና፣ መጀመርታ ጸላኢ ክመጽእ ከሎ ኣብቲ ግንባር ብክልተ ግብረ ሃይላት እዩ መጺኡ። 508 ግብረ ሃይልን 506 ግብረ ሃይል ሀ ዝብሎን ንኡስ ግብረ ሃይል ማለት እዩ። እሶም እዮም ነይሮም። እዚኣቶም ኣስታት 10 ብርጌዳት ዝሓዙ እዮም ነይሮም። ኣብ ሓምሻይ ወራር ገለ ናይ ሰራዊት ምጥንኻር ዝተገብረ ነይሩ ኣብዘን ኣሃዱታት እዚኣተን ኣብ ሓምሻይ ወራር ማለት እዩ። እንተዘይኮነ ንሱ እዩ እቲ ቃውማ ናይ ጸላኢ ነይሩ። እቲ ከም ዘለዎ ዝተደረበ ዓቕሚ እቲ ናይ 503 ግብረ ሃይል እዩ ማለት እዩ። ስለዚ ኣብዚ ከቢድ ወጥሪ እዩ ነይሩ። ካብቲ ቀዋሚ ግንባር ስሒብካ፣ ኣሃዱታት ኣዋፂእካ ናብቲ ዝተኸፍተ ክልተ ናይ ከበባ፣ ናይ ክንፊ መጥቃዕቲ ክኸይድ ስለ ዝነበሮ ኣሃዱታት ኣውፂኡ ካብኡ ተሰዲዱ ማለት እዩ። ኣብ ቀዋሚ ግንባር ቀጻሊ ምርብራብ እናተገብረ ከዓኒ ኣብ ልዕሊ ሳልሳይ ግንባር ዘየዳግም ናይ ምድምሳስ ኲናት ክግበር ስለ ዝነበሮ ካብ ግንባር ሰሜናዊ ሳሕል ሓደ ቦጦሎኒ ከም ዝድረብ ኣብ ግንባር ናቕፋ ኮይኑ። ኣሃዱና ኣብዚ ቴስታ ዝበሃል ሩባ ናይ ምዖን፣ ማእኸል ሩባ ምዖን ሩባ ናይ ቤት ሕመድን ኣብ መንጎ እዚ ኢና ነርና ማለት። ብየማና ቦጦሎኒ ናይ እንዳ ሰብዓ ኣላ፣ ብጸጋምና እውን ቦጦሎኒ ናይ እንዳ ሰብዓ ኣላ ማለት እዩ። ፋርኔሎ። ሕጂ ንግሆ ኩሉ ግዜ እዚ ወራራት ክጅምር እንከሎ ከም ዝዝክሮ ኣነሲ ብደንደን እዩ ዝጅምር። ጸዓዳብዳብ ዘለዎ እዩ ዝጅምር ደንደን። ክጅምር ጀሚሩ እምበኣር ኢልካ ትኣምን። ናይ ደርጊ ፈኽራ ድሕሪ ሰውራ ኤርትራ። ሓምሻይ ወራር ጸላኢ ብወገን ህዝባዊ ግንባር ኣብቲ ቀዋሚ ግንባር ናቕፋ ዝነበረ ኣሃዱታት 51፣ 58፣ 70፣ 77 እየን ነይረን። ሓደ ቦጦሎኒ ናይ 76 ከቢድ ብረት እዮም ነይሮም። ሓምሻይ ወራር ዝሓየለ ከም ዝኸውን ናይ ከበባን ክንፊ መጥቃዕቲ ክመጽእ ምዃኑ ኣቐዲሙ ብወገን ክፍሊ ስለያ ሓበሬታ ነይሩ። እንዳ 44 ናብ 503 ግብረ ሃይል ዝንቀሳቐሳ እየን ነይረን። ናይ በዓል ደንደን ናይ በዓል ናቕፋ እንድሕር ርኢኻ ካብ 58፣ 51፣ 77፣ እንዳ 70 እንዳበለ ከምዚ እንድዩ ዝዓርብ፣ ከምዚ ኢልካ ኢኻ ንጸላኢ ትርእዮ ዳርጋ። ኣብቲ ትሕተኻ ዘሎ ኣጽዋር መቸም ሶቪየት ሕብረት እቲ ፋብሪካኦም ኣብኡ ድዩ ግዒዙ ኢኻ ትብል። ንግሆ እተን ታንክታት ክረስና ከለዋ፣ እቲ ካብኡ ዝመጽእ ናብቲ ታባታት ዝመጽእ ተኹሲ ክትሪኦ ከለኻ ከምዚ ካልእ ዓለም ዘለኻ ይስምዓካ። ምኽንያቱ እቲ ዋርድያ እንድሕር ወጺኻ ክንደይ ማኪና ኣትየን፣ ክንደይ ታንክ ተንቀሳቒሰን፣ ኩሉ ኣብ ትሕተኻ እዩ። ሕጂ መዓልቱ ምስ ኣኸለ እቲ መስርሕ ምስ ተወድአ ተበገስ ይኸውን ከም ዘሎ ይሰብ ንቕድሚኡ ተበጊሱ። ኣዝዩ ከቢድ ዝኾነ ደብዳብ ምስ ህጁማት ይጅምር ማለት እዩ። ጀሚሩ። ሕጂ ኣነ ብቴስታ ነይረ፣ ብወገን ቴስታ እዩ ነይረ። ተሃቶ ኣነ ዘለኹ ብፍላይ ሓይሊ ቴስታ እዩ ነይሩ። ቴስታ ሕጂ ኣብ ድፋዕና ኮይና ንከላኸል፣ ይሃጅም፣ ንከላኸል፣ ከምዚታት እዩ ነይሩ። ከምዚ እናገበረ እንከሎ ግን ታንክታት ኣምሪሑ ትኽ ኢሉ ብሩባ ምዖ ንሴሮ ድፋዕ ናቕፋ ንክኣቱ በዚ ጥሒሱ ይመጽእ። ብጽርግያ ናይ ናቕፋ ኣብ መንጎ 58ን 51ን ዝነበረ ቦታን በዛ ናይ ሞዖን ኣዝዩ ብርቱዕ መጀመርታ ውግእ ኣካይዱ እዩ። ምዚ ግን ሳልሳይ ግንባር ብኔ ምፅኡ ነይሩ። በዚ ናይ ብኣ ዝመፀ ነይሩ። ድሕሪኡ ብኣና ኸዓ ብሸነኽ ናባና ኸዓ ስጋዕ ሮርሓ ኣብደዩ። ሕጂ ተሓተሓሓዙ ሕማቕ እዩ ነይሩ። ታንክታት ትኽ ኢለን ኣትየን ድፋዕ ሴረን ክሓልፋ ብቴን ዝሓዛ ኣሃዱ ናይ ከቢድ ብረት ንህና ማለት እዩ። ኣጋር ኣሃዱ እንታ ብቴን እንታ ታንኪ ይሃርማ። እዛ ታንኪ እዚኣ ምስ ተሃርመት ካልኣይ ታንኪ እውን ትስዕብ ትህረም እዚኣ እውን። ካልኦት ግን ብዝባን እቲ ድፋዕ ዝነበረ ትኽ ኢለን ድፋዓት እየን። ኣብቲ ርእሲ ድፋዕ ሃዲምናዮ ዝነበርና ኣብኡ ተሰቒላ ሓንቲ ታንኪ። ቆራጽ ናይ ተጋደልቲ ግን ነዚ ዝህንደድ ዘሎ በትን በትን በታ ከባድ ዘላ ብየማን ብጸጋም ጌርካ ንዊሓ ትከላኸል። ትኽ ኢለን እንደገና ካብ ድፋዓት እየን። ንዓና እውን ትኽ ኢሎም ኣትዮም ቡምባ ኣትዮም። ከምታ ቀዲመ ኣብ ሳልሳይ ወራር ዘጋነፈ ግን በዓል እንደ ጀማሂር ገበይ ጻዕዳ በዓል 70፣ 79 ብኔው ተጠውዮም ናብኡ ምስ ወረዱ እንደ 58፣ 51 ከዓ ማዕረ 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 ተተሓልበብ ምስ በጽሐ ከምቲ ልማዳ ኣይተተሓልበብ ምስ ኣገዳስናታ ነቲ ግንባር ገቲራቶ ማለት እዩ። ክትጠሓስ ኣይከኣለትን። ዝበሉ እንተበሉ፣ ተባህለ እንተበለ፣ ኩላ እታ ብርጌድ 58 ኣብኣ ኣትዩ ዘይተሰውአ፣ ኣብኣ ተሳቲፉ ዘይተወግአ ኣይነበሮምን። ላዕለዋዮም ታሕተዋዮም ተራ ተጋዳላይ። ብዝኾነ ግን ናይ መሪሕነት ተራ እዩ ሽዑ ዝብል ኣነ። እቲ ምትዕጻፍ ዝነበረ ጋንታታት ናብቲ ብጋንታታት ዳርጋ እዩ ነይሩ ምውዛዕ። ኣብ መወዳእታ ሓደ ሓሳብ መፅዩ እምበር እዛ ካብ ኮነ ጸላእካ ዓቕሚ ካብ ዘይሃለዎ እዛ ቦታ እዛ ተዓርደ ተብላና ዘላ ኣሃዱታት ተዋፅአን ናሮ ወሪደን ተጠውየን ናብ ተተሓልበ ብድሕሪ ድሕሪ መስመር ብሕዳይ ክኣትዋ ኣለዋ ተገይሩ። ከም ምርጫ ተወሲዱ እዚ ነፍሲ ወከፍ ብርጌድ ሓንቲ ሓይሊ፣ ሓንቲ ሓይሊ፣ ሓንቲ ጋንታ ድማ ካብ ከቢድ ብረት ሓንቲ ራሻሽ ዝሓዘት መፅያ። ብኡ መሰረት ጠርናፊ ናይተን ኣሃዱታት ከዓኒ ስዉእ ኣዛዚ ብርጌድ 58 ዝነበረ እስያስ ፍላንሳ፣ ወዲ ፍላንሳ ጠርኒፉልና ኮይዱ። ሰዓት 6 ካብ ሕዳይ ተበጊስና ብናሮ ወሪድና ኣብ ጎልጎል ከይወራድና ጽግዒ ናይቲ ጎቦ፣ ጽግዒ ናይቲ ጎቦ ተመሳሲልና ቀይሕ ማይሕ የለ፣ ዘብለጭልጭ ብረት የለ፣ ገለ የለ፣ ዝደበነ ነጸላ ተኸዲንና ገረብ ገረብ እናመራጽና ልክዕ 12 ሰዓት ከድና ጉድ ዝበሃል ርባ ኣብ ድሕሪ መስመር ጸላኢ ሰዓት ፀሓይ ዕራርቦ ሰዓት 6 ኣቲና ማለት እዩ። ኣዝዩ ሰፊሕ ስለ ዝነበረ እቲ መደባቱ ናይ ስትራቴጂ ሕቶ እዩ ነይሩ። እዚ ፊት ንፊት ውግእ ዘይኮነ የማንን ጸጋምን ኣግቢሒካ ከም ዝረቅቅ ጌርካ ማእኸል በሲዕካ ናቕፋ ምእታው እዩ ነይሩ ትሞቱ። ክሳብ እታ ናይ ሓንቲ ጋንታ ኣልቂቑ እታ ናይ ጽርግያ ናይ ናቕፋ ሒዝዋ ድሕሪ ገለ ሰዓታት ግን ከም ዝለቅቕ ጸረ መጥቃዕቲ ገይሩ ከም ዝወርድ ተገይሩ እዩ። ምኡ እውን ተመሳሳሊ ከምኡ ታንክታቱን ገለ መሪኡን ሒዙ በናቑሩ ክሓልፍ ፈቲኑ እዩ። ኣይተዓወተን ግን ኣብኡ። እቲ ቀንዲ ሽዑ ነቲ ናይ ጸጋማይ ናይ ዓገት እሳ ምስ ተፈልጠት ኣሃታት ኣዋፂኻ ናብኡ ከም ዝኸይድ፣ ሮርሓ ኣብ ቃንሃና ከዓ ካብ ስዋራት ሒዝካ ክሳብ ሮርሓ ኣብ ዘሎ ቦታ ኣዝዩ ርሑቕ እዩ። ኣብኡ ጋንታታት ናይ ሓምዛ 51 ሰዱልካ እንዳ 77 መጻኻ። ቴስታ ኣወል መጀመርያ ንሕና ፈንጂ ኣሎ። ናተን ከዓ ሰለስተ መስመር፣ ኣርባዕተ መስመር ሪጋ ዝሓዘ ፈንጂታት ኣለዎ። ቴስታ ንክትኣትዋስ ከምዛ ዘጣበላ ምሳና ዘላ ከመይ እያ ቅርበታ ማለት እዩ። ኣላታ የብላን ቴስታ እተዋ ተባሂልና። ትኽ ኢልና ኣነ ሕጂ ኣነ መብራህቱ ፍቓዱ ዝበሃል ነይሩ፣ እሱ ምሳይ ካልኣይ ነይሩ። ኣነ ንሱ ንተሓናነቕ፣ ኣነ ክኣቱ፣ ኣነ ክኣቱ፣ ኣነ ክኸይድ፣ ኣነ ክኸይድ። እታ ጋንታ ንሕና ትኣቱ። ኣብዚ ባእሲ ዝፍጠር ኣብ መንጎ ክልቴና በብቲ ሰብኡ ኣሎ መብራህቱ ፍቓዱ። ከምዛ ኣሕዋት ከምታ ካልእ ንገልጾ ንሕና ልዕሊ ኣሕዋት ካይዳ ኣነ ንሱ ከኣ። ሕጂ ኣብዚ ይኣብዮ፣ ሕጂ እሱ ይተርፍ፣ ኣነ ይሃጅም ይኸይድ። ናይ ጸላኢ ድፋዕ ሰለስተ ድፋዕ እዩ ነይሩ። ቀዳማይ፣ ካልኣይ፣ ሳልሳይ ኣሎ። ሪጋ ብሓንሳብ እዩ። ትኽ ኢልና ኣቲና እቲ ቀዳማይ ድፋዕ በጺሕና። ቀዳማይ ድፋዕ ኣልዒልናየን፣ እቲ ካልኣይ ድፋዕ ክንኣቱ እንደፍአን ድሕሪት ኣብዚ መሊስ ከም ብሓድሽ መጥቃዕቲ ወሲደን ከዓ ኣብኡ ይመልሳና ማለት። ንዓና ከተድሕን ሓንቲ ጋንታ ካልእ መፅያ። ናይ ብጦር ንክልተ ናህና ማለት እዩ። እዚኣ እውን በተጎጎር ኣትያ ብላዕሊ ኢና። ንሕና ብጸጋም ኢና ኣቲና፣ ብየማን ኣቲና ኢና። እሳ እውን ኣብኡ መጉኣትን መስዋእትን በዚሕዋ። ንምንታይ እዚ ነቲ ጸላኢ ተሃንዲዱ ሩባ ምዖ ሴሩ እናቕፋ ዝኸይድ ዘሎ ንሕና ሕጂ ብኩሊት ኢና ሃርሙ ዘለና ብድሕሪት። እዚኣ ንሕና ሴርና ንሕና ከዓ ጸላኢ ክዕገት እዩ፣ ደው ክብል እዩ ማለት እዩ። ጸላኢ ሕጂ ኣይሓሰቦን፣ ብመሰረቱ ኣይሓሰቦን። ብከምኡ ንጽማን ብድሕሪት ግምት ከማን ኣይሃበን ነይሩ። ብኣ ምስ ዳያብና ገሊኡ ንምብራቕ ጸዲፉ፣ ገለ ንሕዳይ ጸዲፉ፣ ከይተታኳስና እቲ ባዕሉ ጸድፍ በዚ፣ እዚ በዚ ውረድ ግምት ከይሃብናዮ ትክ ኢልና ዋርድያ ጥራይ እናገዳፍና፣ ዋርድያ እናገዳፍና ሓለዋ ድሕሪት ልክዕ ኣብታ ትሓልባ ትበሃል ኣብኣ ኢና በጺሕና። ናብኣ ክንበጽሕን ክሳድ ኣላ፣ እታ ክሳድ ከይሰጋርና ናብኣ ኣይትትሓልበብ ነፈርቲ መጽኣን ማለት እዩ። ነቲ ኩሉ እቲ መስገሪ ቦታታት ብድፋዕ ብቡምባታት ከም ዘይስገር ገይናሉ ማለት እዩ። ብናዋሕቲ ብሬን ግን እቲ ራሻሽ ከዓ ናይ ምስ ከቶም ኣባላት ከቢድ ብረት ዝነበረ ጽቡቕ ክሰርሕ ክኢሉ ኣብ መወዳእታ፣ ኣይትትሓልበብ በዛ ለቂቃ ግንባር፣ ናቕፋ በዚ ተስዒሩ ጸላኢ ኩሉ ኣፍ ዓባት ገጹ ኣምሪሩ ማለት እዩ። ህዝባዊ ግንባር ናይ ምክልኻል ዓቕሚ ኣማዕቢሉ ናብ ምጥቃዕ ክሰጋገር ዘኽኣሎ ሓይሊ ብቐንዱ እቲ ብግብሪ ዝተዋህለለን ብተመክሮ ዝተሃንጸን ሃገራዊ ኣእምሮ እዩ። ስትራቴጂኡ ኣብ ምክልኻል ኣብ ዝገበረሉ ንሰራዊት ደርግ ንምድኻምን ንምብህራርን ዝያዳ ኣብ ዝጠዓሞ ግዜ ስልታዊ መጥቃዕቲ ክፍንው ክኢሉ እዩ። ኣብ ሓሙሽተ ወራራት ልዕሊ 47,000 ወተሃደራት ኢትዮጵያ ካብ ስራሕ ወጻኢ ክገብር ዘኽኣሎ እቲ ረቂቕ ሓይሊ እዩ። ካብ ቀዋሚ ግንባር ተበጊሱ ዘካየዶ ጸረ መጥቃዕቲ እውን ሓደ ካብቲ ብዙሕ ናይ ምግባር ተኽእሎታቱ ዘንጸባረቐሉ እዩ። ኣርባዕተ ወራራት ፈሺሎም፣ ብወገንን ጸላእን ገምጋም ተኻይዱ። እቲ ናይ ጸላኢ ዓቕሚ ተዳኺሙ። ህዝባዊ ግንባር ናይ ምክልኻል ጥራይ ዘይኮነ፣ ናይ ምጥቃዕ ተኽእሎታቱ ከም ዝበረኸ ተፈልጠ። ስለ ዝኾነ ኸዓ ሓደ ተበግሶ ንምውሳድ ድሉው ምዃኑ ኣረጋገጸ። እቲ ብጸረ መጥቃዕቲ ዝተወስደ ስጉምቲ ንሰራዊት ጸላኢ ካብ መላእ እቲ ግንባር ኣጽዲፉ ታሕቲ ኣውሪድዎም። መሬት ኣብ ምውግሑ ስለ ዝነበረ፣ ከም ሰኣላይ፣ ከም ኣርቲስት ሽዕኡ ነይረ ተትኸውን ኢኻ ትብል። ልክዕ ከምዚ ከዋኽብቲ ኣብ መንጎ ሃዋህው ጠጠው ዝበሉ እዩ ዝመስል እቲ ኣጽዋር ዝትኮስ። ብኣንጻሩ፣ እቶም በዚ ናህና ዝኸዱን እቶም ናቶም ዝኸዱን ዳርጋ ኣብ እንታይ ሽሙ እዩ? ኣብ ሰማይ እዮም ዝራኸቡ። ሽዑ ግርም እዩ ዝብለካ። ሕጂ ድፋእ ድፋእ ኮይኑ። ዲብ እላ ማዕረከት እላ ክቡድ ክሳረት ዲብ አባይ አጅሬና ዲቡ። እብ ውናት ሓጭራኑ ለቅወት እለ ኩላ ለዐለታ። እብለ ውብለ ሰበት እብ ክልኦት ለጃንብ ናይ እብ ድማና ወዲ ገልባ ናይ ጀብሀት ሰበት ተዓወትና ዲብ ሕዳይ ሐቆ ትከረይና አባይ ለአስልሐቱ ለዐለ ኩሉ መካይኑ ልባ። አስክ 79 ዘገብአ መካይን ዐስከርየት ናይ ዐስከርየት መካይን ራክባም ሕና። ደባባት ስርስስ ጀምርዎም ዲብ አወል መረ ዛቱ ለአስልሐትኩም ምን አያ ልትቀወት ብላ ለዐልካ ዛቱ ልባ አስልሐት ገነትከ። አባይ ክቡድ ክሳረት ሰበት ገብአት ዲቡ ሀረብ ሌጠ ገብአ አስክ ዐሾሩሙ አስክ አፍዐበቱ ገይስ ዐላ ወደዋይሕ ናይ ኩብኩብ፣ ዲባ ሽውያ፣ እግል መዓርክ እግል ሊዳ ሐስባ ላኪን ኢቀድራኒ ዲብ እላማ። ጠብዓን ዲባ ሽውያ እንደ ተሐመልና ማጻ መዓልና አባይ እባ ምግብ መስርዕ ዋድያ ምንሕና እንገይስ ዐልና ብድ ገለብ ወብድማን ምነ አድብር ላካፋ ዲብና ሽቤ ዲብ ከርዶንማ አትያ መዓልና ላኪን ሒለት ሰበት ይዐለት እግል ድማን እብ ገለብ ሸፋልና ወባሃ መዕረከት ጋየሰት ወአባይ አስክ ደዋይሕ አፍዐበቱ ባጽሐ። ተበግሶ ናይ ናቕፋ ሓይልና ኣረጋግጽና። ከመይ ኢሉ እዩ ህዝባዊ ግንባር ኣብ መጥቃዕቲ ተበጊሱ? እቲ ዓቕሚ ወተሃደራዊ ብረት ድዩ ወሲኹ? እንታይ ወሲኹ? ልዕሊ ኩሉ ዝወሰኾ ግን ኣተሓሳስባ ናይ ተጋደልቲ፣ ናይ ሰራዊቱ፣ እምነት ኣብ መሪሕነቱ፣ እምነት ኣብ ዘካይዶ ዘሎ ቃልሲ፣ እምነት ኣብ ነብሱ ብምጥራዩ። እዚ ከዓኒ ብሰሚናራት፣ ጎስጓስ ናይ ትምህርቲ፣ ብስፖርት፣ ብባህሊ፣ ብኩሉ መዳያት ማለት እዩ። እዚ ተጋዳላይ ክሕይል እናተገብረ ማለት እዩ። ኣብዚ ብዙሕ ነገር ማስ ዲቴይል ብጽሑፍ ክቐርብ ይከኣል እዩ ንቐጻሊ ከም ዶኩመንት ክተሓዝ ተኾይኑ። ሕጽር ኣቢልካ ግን እዚ እቲ ስንቂ ናይ ተጋዳላይ ናብዚ ደረጃ እዚ ዘብጽሖ። ተበግሶ ንህዝባዊ ግንባር ሓደ ካልእ እዚ ሕጂ ነደው ንብሎ ዘለናስ ቅድሚኡ ዝነበረ ሓደ ነጥበ መቐይሮ ወይ ነጥበ መሰጋገሪ እዩ። ኣብቲ እዋን እቲ ክሳብ 100 መካይን እየን ተታሒዘን። 20 ዝኾና ታንክታት፣ 100 ዝኾና ሓደሽቲ ዘን ኣይፋ ገለመለ ዝበሃላ፣ ዘን ኦራላት ገለ መካይን እየን ተታሒዘን። እቲ እንታይ ሽሞም፣ እቲ መኽዘናቶም ብምሉእ እዩ ተታሒዙ። ሓደ ንዕጥቂ ህዝባዊ ግንባር ከማን ሓደ ዘደለሎ፣ ኣብቲ እዋን እቲ እዩ፣ እቲ ዝተበግሶ እዩ። ብሓፂር እዚ መጥቃዕቲ ናህና ዝወሰድናዮ ኣብ ልዕሊ ጸላኢ ከቢድ፣ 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 ከቢድ ክሳራ እዩ ወሪድዎ። ኣብ ልዕሊ ጸላኢ ሰብ ማለት እየ፣ ዳርጋ ትደምሲሱ ክትብል ትኽእል ኢኻ። ኣብ ንብረት ግን ብምሉእ ሕዳይ ዝነበረ ንብረቱ ብምሉእ ሕዳይ እዩ ዘሎ። ታንክታቱ፣ መካይኑ፣ ኩሉ ስቤዛ ናይዚ ግንባር መሳሪፍ ብምሉእ ኣብዚ እዩ ዘሎ። ኣፅዋር በብዓይነቱ ቡምባታት ጠያይቲ፣ እዚ ናይ ጸላኢ ክሳራ ንዓና ኸኣ እቲ ዝዓበየ ዓወት እዩ። እዚ ዓወት እዚ ናይ ብሓቂ ንኹሉ ግዜ ዳሕራይ ዝመጽእ ኩሉ፣ ከስርሓና ዝኸኣለ እውን እዚ ኣብዚ ዝተረኸበ ንብረት ተተኮስቲ ይኹን ተኮስቲ፣ መካይን ይኹን መዳፍዕ ዝኣክል ኣብዚ ዓጢቕና ካብ ጸላኢ ማለት እዩ። ዋ፣ መዓት ሎጂስቲክ ገዲፉ ኸይዱ። ኮታሲ እንድሕር ርኢናዮ፣ እዚ ሩባ ሕዳይ እሱ እቲ ቀንዲ ደጀናቱ እዩ ነይሩ። ንሕና ቀጥታ ንኣትዎ ዘለና ሕጂ ኣብቲ ኮብኩብን እቲ ሕዳይን እዩ ናቱ ደጀን። ንሕና ቀጥታ ኢና ኣቲና። መዓት ማካይንን ገለን ተታሒዘን እምበር ኣብ ሸውላ ኣይዝክሮን እቲ ብዝሒ። ብዝኾነ ንሕና ብየማን ኣብኡ ከለና ብድሕሪኡ ዝመፆ ስለ ዘለና ነቲ ደጀን ቀልጢፍ እዚ ብዙሕ ክሳራታት ኢና ኣውሪድናሉ ሸው። ማካይን ነይረን፣ ታንክታት ነይረን፣ መዳፍዕ ነይሩ፣ ብዙሕ ኢና ሒዝና ሸው ኣብዚ ናይ ተበግሶ። ካብኡ ንሱ ተኺሉ ፈዓበቱ ይኣትዩ። ድሕሪኡ ንሕና ከዓ እዚ ናይ ኮብኮብ ዘሎ ታባታት እሱ ተታሒዙ ከምኡ ኢልካ ንየማን ነዚ ኣድያብ ዝብለካ ነበርኩ፣ ከምኡ ከም ንሕዝ ጌርና እቲ ኳት ቦታ ከሲብና ሓደ፣ ብኻልኣይ ደረጃ ከዓ ዳርጋ ሞራል ተሰይሩ እዩ ሸው ናይ ብሓቂ ኣይነበረን ዳርጋ ክብለካ ክእል እየ ሸው። ፋሕፋሕ ኢልዎ። ምኽንያቱ ኣብታ ደጀኑ ስለ ዝኣተና። ጸረ መጥቃዕቲ ህዝባዊ ግንባር ናይ ተተኳሲ ዓቕሙን ኣጽዋሩን ዘዕበየሉ ኣጋጣሚ እዩ። ታንክታትን መዳፍዕን ብብዝሒ ተተኮስትን ቅድሚ እቲ እዋን ዘይወነኖም ዓበይቲ ኣጽዋር ክሰልብ ክኢሉ እዩ። እዚ እውን ኣብ ሰራዊት ጸላኢ ዓቢ ትምህርቲ ክኸውን ክኢሉ።